ሓንቲ ዛንታ ካብ መጽሓፍ ቅዱስ እያ። እዚኣ ዛንታ ሕጂ ኣብዚኣ ዝነግረኩም ኣብ ምዕራፍ ክንደይ ፍቕዲ ክንደይ ምዃና እኳ ኣይፈልጣን እየ፣ ግን እታ ትፈልጥዋ ነዛ ዛንታ ምስ ሰማዕኹም ኣብ ኮመንቲ ጸሓፉለይ ኢኹም፣ ፍቕዲ ክንደይን ምዕራፍ ክንደይን ምዃና ማለት እዩ። እሳ ኸኣ እንታይ እያ ትብል? መድሓኒና የሱስ ክርስቶስ ንሰለስተ ሰባት መ100 ዶላር ይህቦም እሞ፣ እቲ ቀዳማይ ነታ 100 ዶላር ናብ 1000 ገይሩ ቀይርዋ ማለት እዩ። እቲ ካልኣይ ከዓኒ እታ 100 ቅርሺ ናብ 500 ገይርዋ ማለት እዩ። እቲ ሳልሳይ ከዓ ነታ 100 ዝተዋሃበቶ ሒዙ ኣብ ትሕቲ መሬት ቀቢርዋ። ብድሕሪኡ መድሓኒና የሱስ ክርስቶስ ድሕሪ ገለ ዓመት ተመሊሱ ምስ መጸ ማለት እዩ። ሕሰብዎ፣ በቲ ናይ ቀደም ማለት እዩ፣ 100 ዶላር ሲ በዚ ናይ ሎሚ ሚልዮናት ማለት እዩ። ሕጂ መጺኡ ምስ ሓተቶም ማለት እዩ፣ እቲ ዝሃብኩም ገንዘብ ሲ ኣበይ ጌርኩሞ ገለ ኢልዎ ማለት እዩ። ብድሕሪኡ እቲ ቀዳማይ፣ ኦ ጎይታ፣ ኣነ ነታ 100 ዝሃብካኒ እንሆ ናብ 1000 ኣባዚሐ ኣብዚ ነትለ ይብሎ ማለት እዩ። እቲ ካልኣይ ከዓኒ፣ ኦ ጎይታ፣ ኣነ እታ ዝሃብካኒ 100 ዶላር እንሆ ናብ 500 ኣባዚሐ ኣብዚ ነትለ ይብሎ ማለት እዩ። እቲ ሳልሳይ ናይ መወዳእታን ከዓኒ፣ ንስኻ ኣበየላ እታ 100 ኢሉ ምስ ተሓተተ፣ ኦ ጎይታ፣ ኣነሲ ማዕረ ክንደይ ሓያልን በሊሕን ሰብ ምዃንካ ስለ ዝፈልጥ፣ ነታ 100 ዝሃብካኒ ኣብ ትሕቲ መሬት ቀቢረያ፣ እንሆ ኣብዚ ነትለ እታ 100 ይብሎ ማለት እዩ። ብድሕሪኡ መድሓኒና የሱስ ክርስቶስ ከዓኒ ነቲ በዓል 100 የሕዲኩም፣ ነቲ በዓል 1000 ሃብዎ ይብሎም ማለት እዩ። እዛ ዛንታ ብጣዕሚ እያ ትምስጠኒ፣ ኩሉ ግዜ ከዓ ደስ እያ ትብለኒ። ምኽንያቱ ኣብዚ ምድሪ ሲ ነፍሲ ወከፍና ንፍጠር፣ ናይ ባዕልና ታለንት ሒዝና ኢና ንፍጠር። እንታይ ደኣ እቲ ሓደ ከምቲ ቀዳማይ ናቱ ታለንት ናብ ኣሽሓት፣ ናብ ሚልዮናት፣ ናብ ሚላርድን ከብፅሖ እንከሎ፣ ሕጂ እቲ ታለንትኻ ሲ ንስኻ ንኻልኦት ሰባት ተገልግለሎም፣ ንኻልኦት ሰባት በቲ ናትካ ትኽእሎን ትፈልጦን በቲ ንስኻ ትፈትዎን ንኻልኦት ሰባት ተገልግል፣ ብኡ ከዓ ንስኻ ገንዘብ ትገብር። ስለዚ ዋላ ሓደ ኣጸጋሚ ኣይኮነን፣ ሰረቕ ጥራይ የብልካን። ግን ንስኻ ነፍሲ ወከፍ ታለንትኻ እንድሕር ደኣ ንስኻ ተተጠቂምካሉ ወይ ኣነ ተተጠቂመሉ ታለንትና ብኡ ኣታዊ ተገበርና ከዓ ሚልዮናት ተገበርና፣ ታለንት ዝተዋሃበና ናብ 500 ናብ ገለ ክገብርዎ እንከለዉ፣ እቶም ገሊኦም ከዓ እቲ መብዝሑ ዝበዝሕ ህዝቢ ዓለምና ኣብዚ ምድሪ ዝገብሮ ከዓ እቲ ታለንት ናቱ ኣይጥቀመሉን ወይ ኣብ ራብዑ ናይ ምድሪ ክንፍጠር እንከለና ሲ ነፍሲ ወከፍ ምስ ሙሉእ ጥዕንኡ፣ እቲ ዝበዝሐ ፐርሰንት ምስ ሙሉእ ጥዕንኡ እዩ ዝውለድ። እቲ ሕቶ ሙሉእ ጥዕና ምህላው፣ ክልተ እግሪ፣ ክልተ ዓይኒ ምህላው እኹል ኣይኮነን። እንታይ ደኣ እቲ ዘለካ ተውህቦ ወይ ዘለካ ዕድላት ክትጥቀመሉ ክትክእል ኣለካ ንምባል እያ እዚኣ ዛንታ ኣብ መጽሓፍ ቅዱስ ተጻሒፋ። ስለዚ እስኽን ንስኻን ከኣ ታለንትኹም ኣብዚ ምድሪ ግበርዎ። ኣነ ታለንተይ ኣብዚ ምድሪ ንኻልኦት ሰባት ምትብባዕን ምብርታዕን ኣብ ህይወቶም ከኣ ያ ታለንት ናቶም ኣብዚ ምድሪ ክውን ንኽገብርዎ እዩ ናተይ ክእለትን ብቕዓትን። ስለዚ ንስኹም ከኣ ናትኩም ታለንት ኣለሊኹም ኣብቲ ትሕቲ ምድሪ ደይኮንኩም ክትቀብርዎ ዘለኩም፣ እንታይ ደኣ ኣብዚ ልዕሊ ምድሪ ከም ብርሃን ክውላዕ ናትኩም ታለንትን ወይ ናትኩም ብቕዓትን ኣብዚ ምድሪ ናትካን ናትክን ኣገዳሲ እዩ እሞ ከም ልቺ ወልዕዎ ኣብዚ ምድሪ ንስኻን ንስኽን። You can do it። እዛ ዛንታ እንድሕር ደኣ ገለ ተጉዲለላ ኣብ ገለ ድሕር ድረሳዕኹላ ተሃልዩ ኣብ ኮመንት ጸሓፉለይ። ኣብ ካልእ ብኻልእ ክሳብ ንራኸብ ሓውኹም ግርማይ።